Mestyat Betna. سلام كما يتصنحو كبرات تخاتاتلتنا ፕረዚደንት እስራኤል አይዛክ ሃርዞግ ሎሚ ቅድሚ ቀትሪ ናብ አዲስ አበባ ኣትዩ ኣብ 2021 ዓመተ ምህረት መበል 11 ፕረዚደንት እስራኤል ኮይኑ ዝተመርጸ አይዛክ ሃርዞግ ናብ አዲስ አበባ ምስ በጽሐ ሚኒስትሪ ወፃኢ ጉዳያት ኢትዮጵያ ጊደዎን ጢሞቴዎስን ምክትሉ ኣምባሳደር ብርሃኑ ጸጋይን ኣብ ኣህጉራዊ መዕረፎ ነፈርቲ ቦሌ ተቐቢሎሞ ፕረዚደንት አይዛክ ሃርዞግ ኣብ ቤተ መንግስቲ ምስ ፕረዚደንት ኢትዮጵያ ታየ አጽቀሥላሴን ምስ ቀዳማይ ሚኒስተር ኢትዮጵያ አብይ አሕመድን ዝተራኸበ ኮይኑ ምስ መራሒ ናይቶም ኣብ ኢትዮጵያ ዝነብሩ ቤተ እስራኤል ተባሂሎም ዝፍለጡ ኣይሁዳውያን ማሕበረሰቡን ክራኸብ ምዃኑ ካብ ሚኒስትሪ ወፃኢ ጉዳያት እስራኤል ዝወፀ ሓበሬታ የመልክት እስራኤልን ኢትዮጵያን ነዊሕ ታሪኻዊ ዝምድና ከም ዘለወን እዩ ዝንገር ኣብ እስራኤል ክሳብ 160,000 ዝኾኑ ናይ ኢትዮጵያ ኣይሁዳውያን ይነብሩ ኣብ መንጎ ኢትዮጵያን እስራኤልን ዘሎ ቁጠባዊ ልውውጥ ኣብ ዓመት ካብ 80 ክሳብ 100 ሚልዮን ዶላር ይበጽሕ ኢትዮጵያ ናብ እስራኤል ከም ሰሊጥ ቡን ቅመማቅመምን ካልእን ክትልእኽ እንከላ ካብ እስራኤል ከዓ ንምህርቲ ሕርሻ ዘዕብዩ ኬሚካላትን ንመራኸቢታትን ድሕነትን ዘገልግሉ ሶፍትዌራትን ናብ ሃገራ ትእቱ ብዘይካዚ ናይ እስራኤል ካምፓኒታት ኣብ ኢትዮጵያ ወፍሪ ዘካይድ ኣለዋ አዲስ አበባ ናይ አፍሪቃ ናይ ዲፕሎማሲ ርእሰ ከተማ ከም ምዃና መጠን እስራኤል ምስ አፍሪቃ ከም መራኸቢት ድልድል ኮይና ትስሕብ መንገዲ ኣየር ኢትዮጵያውን ካብ አዲስ አበባ ናብ ተል አቪቭ ቀጥታዊ በረራ ስለ ዘለዎ ንእስራኤል ካልእ ምስ አፍሪቃ ዘራኽባ ኣፍደገ እዩ ፕረዚደንት ሃርዞግ ሎሚ ቅድሚ ቀትሪ ብሚኒስተር ወፃኢ ጉዳያት ኢትዮጵያን ከንቲባ ከተማ አዲስ አበባ አዳነች አበቤን ተሰኒዩ ኣብ ፒያሳ ዝርከብ ቤተ መዘክር ዓድዋ በፂሑ ብዘይካዚ ካልእ ኣብ ቤተ መንግስቲ ዘሎ ቤተ መዘክር እውን ተዓዚቦ ፕረዚደንት እስራኤል ናብ ኢትዮጵያ ከም ዝመጽእ ብቕንያቱ ክንገር ቀኒ እዩ ቅድሚ ሓደ ሰሙን መራሒ ቱርኪ ረሲፕ ጣይብ ኤርዶዋን ናብ አዲስ አበባ ኣብ ዝበጽሐሉ ነቲ እስራኤል ንሶማሊላንድ ዝሃበቶ ናይ ሃገርነት ኣፍልጦ ኮኒኑ ነይሩ ኣብ ዞባ ቀርኒ ኣፍሪቃ ካልእ ተወሳኺ ግጭትን ስቃይን ናይ ምርኣይ ድሌት ከም ዘይብሉውን ገሊጹ ነይሩ እስራኤል ግን ንሶማሊላንድ ዝሃበቶ ኣፍልጦ ክሳብ ሕጂ ኣጽኒዓቶ እያ ዘላ እስራኤል ኣብዚ እዋን ኣብ ቀርኒ ኣፍሪቃ ዓብይ ተገዳስነት ኣሕዲራላ ንሶማሊላንድ ኣፍልጦ ዝሃበታውን ንሃገራዊ ረብሓኣ ኣመና ስለተገድሰ እስራኤል ከም ጸላእታ እትሪኦም ኣብ የመን ዝርከቡ ዕጡቃት ሑቲ ካብ ሶማሊላንድ ርሑቕ ኣይኮኑን ስለዚ ነዞም ዕጡቃት ብቐረባ ክትቃለሶም እንተኾይና ሶማሊላንድ ንእስራኤል ስትራቴጂካዊት እያ ፕረዚደንት እስራኤል ኣብ ኢትዮጵያ ኣብ ዝጸናሐሉ እዋን ኣብ ሃገራዊ ረብሓታት እስራኤልን ኢትዮጵያን ክዘራረብ ከም ዝኾነ ይግለጽ ኢትዮጵያ ኣብ ጉዳይ ኣፍደገ ባሕሪ ሒዛቶ ዘላ መርገጺ ምስ ፕረዚደንት እስራኤል እውን ክትዘራረበሉ ከም እትኽእል ትጽቢት ኣሎ ኢትዮጵያን እስራኤልን ኣብ በበይኑ ክፍለ ዓለማት ዝርከባ ዓባይን ንእሽተይን ሃገራት ደኣ ይኹና እምበር ዘለወን ዝምድና ነዊሕ ዝጸንሐ እዩ ኢትዮጵያ ኣስታት 130 ሚልዮን ህዝቢ ኣለዋ እስራኤል 9 ሚልዮን ጥራሕ ስፍሓት መሬት ኢትዮጵያ ካብ ናይ እስራኤል ብ50 ዕጽፊ ይዓቢ ኣብ ኢትዮጵያ ዝርከቡ ብሚልዮናት ዝቑጸሩ ክርስቲያናት ኣብ ህይወቶም ሓንሳብ ናብ ከተማ ኢየሩሳሌም ክበጽሑ ሃረር ይብሉ ዓመታዊ እውን ብዝተወደበ መልክዑ ቤተ ክርስቲያናት ኢትዮጵያ ናብ እስራኤል ዝካየድ ናይ ምእመናን ጉዕዞ የዳልዋ መንግስታውያን መደበር ቴሌቪዥናት ኢትዮጵያ ሎሚ ብምኽንያት ምብጻሕ ፕረዚደንት እስራኤል ናብ ኢትዮጵያ ርክብ ክልቲአን ሃገራት ካብ ዝምድና ንግስተ ሳባን ንጉስ ሰሎሞንን ከም ዝጅምር ይጠቕሳለዋ ኤርትራን እስራኤልን ካብ 1993 ዝጅምር ዲፕሎማስያዊ ዝምድና ኣለወን ኤርትራ ብወግዒ ሃገር ኮይና ምስ ተመስረተት እስራኤል ቀልጢፋ ነቲ ኤርትራ ተደኪናትሉ ዘላ ወሰናስን ቀይሕ ባሕሪ ኣብ ሃገራዊ ረብሓኣ ንምውዓል ተንቀሳቒሳ ኢሳያስ ኣፈወርቂ ኣብ ቴስዓታት ብሕማም ርእሲ ዓሶ ብጽኑዕ ምስ ሓመመውን ብእምነት ናብ እስራኤል ከይዱ ተሓኪሙ ድሒኑ ሎሚ ኣብ መንጎ እስራኤልን ኤርትራን ሓደ ተኣፋፊ ናይ ስደተኛታት ኣርእስትሎ ርክብ እዘን ሃገራት ውዕውዕ እኳ እንተዘይኮነ ግን ከዓ ዝኽፋእ ኣይኮነን ኤርትራ ኣብ እስራኤል ኤምባሲ ኣለዋ እስራኤል እውን ኣብ ኤርትራ ሙሉእ ዘይኮነ ኤምባሲ ከፊታ እያ
ናብ ካልእ ዜና ምስ እንሰገር ክቡራት ተኸታተልቲ መስትያት ቤትና ፕረዚደንት ዶናልድ ትራምፕ ንኽልቲኡ ባይቶታት ኣሜሪካ ዝሃቦ ንኹነታት እታ ሃገርን ዓለምን ዝድህስስ ዓመታዊ መደረ ዓብዪ ኣርእስቲ ዜና ኮይኑሎ ፕረዚደንት ዶናልድ ትራምፕ ናብ ስልጣን ድሕሪ ምምላሱ ንፈለማ እዋን ኣብ ዝሃቦ ሃገራዊ መደረ ንስደተኛታት ሓዊሱ ዝተፈላለዩ ጉዳያት ኣልዒሉሎ ትፅቢት ዝተገብረሎም ግን ዝተጎሰዩ ጉዳያት እውን ኣለዉ ገለ ካብቶም ሎም ዝተዛረበሎም ጉዳይ ቁጠባ እዩ ባይታ ዝዘበጠ ቁጠባ ከም ዝተረከበ ዝገለጸ ትራምፕ ናይ መዋእል ምምሕያሽ ከም ዘምፀ ገሊጹ ብዛዕባ ምምሕዳር ፕረዚደንት ነበር ጆ ባይደን ዘረከቦ መጠን ዝቕባበ ግን ቁንዑ ከም ዘይኮነ ዝተፈላለዩ ወገናት ይጽብጽቦ ምስ ኢራን ዘለዎ ምስሕሓብ ጉዳይ ኒውክሌር ብዘተ ክፈትሖ ከም ዝመርጽ ደጊሙ ብምርግጋጽ ቴህራን ኒውክሌራዊ ኣጽዋር ምምዕባልን ምውናንን ክትሓስቦ ከም ዘይብላ ኣጠንቂቖ ኣብ ጉዳይ ኢሚግሬሽን ዶባት እታ ሃገር ንዘይ ሕጋውያን ስደተኛታት ብምዕጻው ከም ዘውሓሶ ገሊጹ ምምሕዳር ባይደን 12,000 ቀተልቲ ስደተኛታት ከኣትዉ ኣፍቂዱ ዝበሎ ግን ካብ ሓቂ ዝረሓቐ ይብሉ ብዙሓት ወገናት ትራምፕ ንኣስታት 400,000 ዜግነት ዘይብሎም ስደተኛታት እዩ ገበነኛታት ተባሂሎም ክጥረዙ በይኑ ዘሎ ትራምፕ ብዛዕባ ደው ዘበሎም 8 ኩናታት ከምኡውን ንመራሒ ቬኔዙዌላ ንመሓዝ ዝኣዘዞ ወተሃደራዊ ስርሒታት እውን ከይጠቐሶ ኣይሓለፈን ንቐረፅ ዝምልከት ላዕለዋይ ቤት ፍርዲ ዝሃቦ ውሳነ ባህ ከም ዘየበሎ እውን ኣይሓበአን ነቶም ኣብቲ መድረኽ ተረኺቦም ዝነበሩ ደያኑ ግን ከምቲ ልሙድ ተሪር ነቐፌታ ካብ ምድርባይ ተቆጢቡ ነይሩ እቲ ፕረዚደንት ንገለ ክጠቕሶም ትፅቢት ዝተገብረሉ ኣገደስቲ ጉዳያት ጎሲዎም ሓሊፍሎ ንኣብነት ፖለቲካዊ ፀቕጢ ፈጢሩሉ ዘሎ ሰነዳት ኤፕስቲን ነቲ ምስ ሃገራት ኣውሮጳ ዘፈሓፈሑ ጉዳይ ምጉባጥ ናይታ ኣካል ዴንማርክ ዝኾነት ደሴት ግሪንላንድ ከምኡውን እቲ ካብ ቁፅፅር ወፃኢ ሞት ዘስዓበ ተቃውሞታት ሚኒሶታ ካብቶም ኣብቲ መግለፂ ዘይኣተው እዮም ኣብቲ ኣኼባ ዝተሳተፈት ሶማላዊት ኣሜሪካዊት ፖለቲከኛ ኢልሃን ዑመር ነቲ ፕረዚደንት ኣብ መደርኡ ሓሳዊ እናበለት ብዓውታ ተቃውሞኣ ክትገልጸሉ ተሰሚዓ ትራምፕ ንማሕበረሰብ ሶማልያ ኣብ ሚኒሶታ ድሕሪ ምጥቅዑ ኢልሃን ተቃውሞኣ ንምግላጽ ካብቲ ኣዳራሽ ወፅያ ብምሕደራት ትራምፕ ሃገራት ኣውሮጳ ሕጉሳት ኣይኮናን መራሒ ጀርመን ንኣብነት ሎሚ ናብ ቻይና ተጓዒዙሎ ጀርመን ምስ ቻይና ዘለዋ ንግዳውን ቁጠባውን ዝምድናታት ከተመሓይሽ ከም እትደሊ ትገልጽ ናብ ኣሜሪካ ጥራሕ ምጽጋዕ ውሕስነት ከም ዘይህብ ዝተረድኡ መራሕቲ ኣውሮጳ ካልእ ኣማራጺታት ከናድዩ ላዕልን ታሕትን ይብሉለው ትራምፕ ገና ብሕጂ ን3 ዓመታት ኣብ ስልጣን ክጸንሕ እዩ ኣብ ሓደ ዓመት ዘካየዶም ንጥፈታት ርኢኻ ከዓ እዘን ዝመጻ 3 ናይ ስልጣን ዓመታት ካልእ ተወሳኺ ተጽዕኖታት ኣብ ልዕሊ ኣውሮጳ ስደተኛታትን ካልኦት ትራምፕ ዓይኑ ዘውደቐለን ሃገራትን ክወርድ ምዃኑ ርድኡ እዩ ክቡራት ተኸታተልቲ መስትያት ቤትና ንሎሚ 25 ለካቲት 2026 ዘዳለናዮ ትሕዝቶ መስትያት ቤትና ኣብዚ ክንዛዝም ኢና ኣብ ቀረባ ብኻልእ ኣርእስቲ ክሳብ ንራኸብ ድሓን ጽንሑ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مستلي فتحي